Now, the memories of the devastating war are still fresh in the minds of the survivors. And looking at the recent developments, they fear that a fresh war is inevitable. The war has taken many lives. It has disrupted many livelihoods. Many of our brothers were forced to migrate because of the war. Some died on the way. War is again threatening to disturb our lives. We are losing hope. I don't know for certain if war is coming, but from what people are saying, I think war is inevitable. كابتري وزلهم كويناتن ورا كويناتن نايبل تجنا نايبي أحمدن سرح بري وتصيت أبكرنا أفريقيا أبها جوري توبيا دما أبزن زحلفة شوعة عمت كويناتن ورا كويناتن تكلل تريخات حتى زل كامبر كل جزية معذراناتو ويون سلطاناتو مس كويناتن ورا كويناتن زتها حزيو بفلا دما نتجارو كابزمت كسابلومي سلام كرخبي كالون شوعة عمت جيرن تلو شوعة عمت دلهامات يمكن أنهم زلوا نايزو كل زحلفوا حجي كعرف زقبهم دما نابز قدده كوزدوم يحسب سلو وتصيت ناتو دما بزح منسي يخيد كم زلو بروباغندا دما نخيد مريسو يقبر كم زلو إنا نرزلنا ولا كو أبايتا زلو كنتا كالي زنس أبارة تغوني سلازي اتمراحي هاقرو أكمز كنتات انكالا كالي مفتعي كالي صبوغ نقر كفتر زقبو زنبري ممليسو شجري دفتر زلو يمزبلو زلو يا أبي أحمد مالت تريد مارك ناتو ويون براند ناتو شجرن سقاين نهزب بدرون هريموز الجهار مراحي سراويت نايبل تقلنا حيال سراويت لنا حيال سراويت نسلت انزلنا برهان جولان تايلو حرق زيام سيالكم نيرين نحن حيال سراويت يزلنا يلو ميرو مغنياتو سراويت ناتنا بتيورت رايدي كونس بتكبار يوم زلامدو زلو مغنياتو مسفانون مشانن واقو سلو ناي تكبار تمكرو زلوم سراويت هنا أنا معبل زلنا يلو تاتبلو نزي اتم فانو اتم شني إتبعاني وش تعدسي مس عدو مس كالوت نمسلهم زك على سوزلو حزبي مسومي واقع سلو كم صبو نغير قصيرما اذا هاجر زيا ناي بحكي ديزاستر زخونت هاجريا بزخونه كم تري وزلهم بكل ميدياتات اب تግራይ ኩናት ክጅምር ከም ዝኽእል shortages of basic products again ናይ መሰረታዊ ነገራት ኣዝዩ እናኸበረ ይኸይድ ከም ዘሎን ኣብ ልዕሊ እቲ ዝነበሮ ትሽግር እናወሰኸ እቲ መናብሮ እናኸፈ ይኸይድ ከም ዘሎ እዮም ዝድገር ዘሎ ትብልፅግና ድማ ብጀካ ኩናት ካልእ ዝፈልጦ ቋንቋ ስለ ዘይብሉ ሕጂ እውን ናብኡ ክኸይድ ኣብዚ እውን ንእሽተይ ይዘረባላ ስለዚ ኣከምዚ ፅንሒልና ክንሪኦ ኢና ኣከምዚ ዓይነት ሽግር ዘሎ ሰብ እንታይ ከምፅኢኻ ትደልዮ መፍትሒ ናይ ሃገሩ ንህዝቢ ዝኸውን መፍትሒ ከምፅኢኻ ትፅበዮ ናው መፍትሒ የብሎምን ታይዳ ድራማ እዩ ዘለዎ ስትፈጠር የባህር በር አላት የራሷ አላት የምትተዳደርበት ነው ለሌሎችም የምታግዝበት ጂኦፖለቲካዊ አካሄድ የምትሄድበት መስመር የነበራት ትልቅ አገር ነች ዛሬ ላይ ስለ 3000 ዘመን እናወራለን ስለዚህ ኢትዮጵያ ከክርስቶስ ልደት በፊት ንግስት ሳባ ከንግስት ሳባ በፊት እነ ንጉሻ ካማ ጌታ ኢየሱስ ክርስቶስ ከመምጣታቸው በፊት ኢትዮጵያ እኮ በንጉስነት የምትተዳደር የራሷ ንጉስ የነበራት ጻፊ ደራሲ የነበራት የራሷ በር ትሪወሎም ትጽንጽዋይ ክሳዕ ክንደይ ዕብዳንሲ ንዓግደፍ ትጋገለኻ ትሕስለኻ መስመር ትወፃለኻ ዝብል የለን ኢትዮጵያ ዝበሃል ሃገር እዚ ሕጂ ዘለዎ ቅርፂ ድሕሪ መብዛሕትአን ሃገራት ኣፍሪካ ዝሓዘ እዩ ወረግ እቲ ክልል ሶማል ዝብልዎ ዘለዉ ኣብ 1977 ያባትዩ ትማል ዝብለኩም ዘሎ 1977 እዩ እቲ ክልል ሶማል ንዑ ወሪሮም ናቦም ኢትዮሞ ስለዚ እዛ ሃገር እዚኣ ኣብ ከመይ ዝበለ ፋንታዚ ዝነበረት ናይ ቀደም ባሕሪ ዝነበራ ብነገስታት ትመሓደር ነበረት ኢትዮጵያ ዝበሃል ኣይነበረን የስ ናይ ገለገለ ቁሸታት ነጋውስ ነይሮም እዮም ቶም ካልኦት ነጋውስ ነይሮም እዮም ኤርትራ ነፍሱ ዝኻለ ንግስነታት ነይርዋ ስለዚ ብኸም እንድሕር ኮይኑ ከምዚ ናቶም ዝጀሃር ህዝቢ ስለዘይሃበና ዳእምበር እቲ ታሪክ ከም ታሪክ ኢሎም ዝዛረብዎ ሎም እኳ ድሓን ኣምላኽ መስገን ንዕኡ ከንፀባርቕ ዝኽእል ፊልምታት ይስራሕ መላው ፅንዕ ኢልና እንታይ ከርእየኩም እየ ሓሶት ኣብዛ ዓዲ ባህሊ ምዃኑ ወይ እውን ታሪክን ሓሶትን በቃ ተሳኒዮም ዝኸዱ ምዃኖም በዚ ስምዑ ትውልድ በኋላ የመጣ የባህር በር አይደለም የሚለውን ነገር መያዝ አለብን ማለት ነው ምሳሌ አለው የዓለም ላይ ሁለት ሀገር ላንሳ ከአፍሪካ ሞሮኮ ላንሳ ሞሮኮ ለነ ዌስተርን ሰሃራ አካባቢ ላሉ ሀገሮች እንደዚህ ጎረቤታቸው ላሉ ሀገሮች
በነፃ የባህር በር ሰጥታለች። ይሄን ለመድረክ ፍጆታ ሳይሆን እዚሁ ሞሮኮ ኤምባሲ መጠየቅ ትችላላችሁ። በነፃ እኮ ምንም ሳያስከፍሉ በነፃ ለጎረቤቶቻቸው ሞሮኮ የባህር በር ሰጥታለች። نعم نزيد جتري والله هم حسوت سيرتيفيكيت ناتهم اوف كورس انا نغيره محجو مالاتهم مرحتون دكتوريت ناتهم بحسوت سلازغونه طيب لالو ويسترن سهارا زبال اكراخره هاغري ግን ويسترن سهارا ويون منين تن هاغرات موروكو تبندلا منين كجيوغرافيكالي مس موروكو زراخبا بناص افت ገባህር تبندلا نابنت نمن يكبل الجيريا انت خوينو ناتو نفس زخاله افت ገባህር له ويسترن سهارا اندحر خوينو افت ገባህር له ماوريتانيا اندحر خوينو افدق بحر له مال اندحر خوينو بالجيريا رقيصينا مروكو كايزخل ስለዚህ بالجيريا رقيصهم افدق بحري وهابو مالو بوي تقومديم I don't know geographically مبزحتهم بماوريتانيا كوص خلو خونو بسنغال كوص خونو يخلو خونو افريكان كاسلو زخونو ስለዚህ again كل زبلو زلو زانتايو نيجر اندحر خوينو بزح غزي نتاحتي ببعل نيجيريا ببعل بنين ابيلون كم زوصيو زنقار ስለዚህ ትዝዛረበ ዘሎ ቦጋ ቢሊው ሞሮኮ ብናጻ ወደብ ተባዕረብ ካስ ከማ ብናጻ ይኮነ በገንዘብ ካና ይበኻነ ስለዚህ ነመን ይክጥብር ደልዩ ነኤርትራውያንሲ ብናጻ ዘይሃቡና ወደብ ይልቆይ ሸንካ ደቅስ ቁም ዝባል የለን ለኽበትና ናትኩም ብናጻ ሰጠቆም ኩሉ ናትና ነሪልኩም ትምጉቱ ዘለዎም ሰባት እጅ ድማ ብሕጂ ወሉዳ በኤርትራ ዘሎሲ ብናጻ አፍደገ ባሕሪ ወደብ ክበኩም አሕፍሩን የም ሕፍረት ድባል የብሎም by the way جبتي قرب تعريف اقديلات لهم على لا يبالالو تكبر لهم جبتي نعازو خفلوا زلو لنفسهم دحر صبور رخيبه اي ገርመንን ይግን ቴንክ ዩ ተመር ትራይን ከምዚ ገርም ኤክስፖዝ ከበሩ ወኸማ ይሄ ታሪክ ሳይሆን አሁን በስራ ላይ ያለ ነገር ነው። የኛ ጉዳይ የመቅኝነት ጉዳይ ካልሆነ በስተቀር እንደ ሞሮኮ አይነት ልብ ስለሌላቸው ካልሆነ በስተቀር እንኳን በሰጥቶ መቀበል ህግ ነፃም ይገባን ነበር ነው። ስለዚህ አፍሪካ ውስጥ ይሄ አፕሮች አለ። ሞሮኮ ለጎረቤት ሀገሯ በነፃ ሰጠችና ለአውሮፓ ሀገር ደግሞ ቅድም በሚለው በኮሜርሻል ሞዳሊቲ እያከራየች ትገኛለች። እዚኦም ምዃኖም ጎረቤትና ግን ማረ ሲሪየስሊ ተሓዝን ናይ ብሓቂ ተሓዝን ናይ መወዳእታ በዛ ሓሶት ጌርና ንውዲና ሓሶት ከም ፖለቲካ ክቁፀር ከሎ ብስምዖ ኮሎኔል አምባሳደር ሪጃል ኡመር አንድ አስገራሚ ነገር ስለሱ ሰማን። መጀመሪያ ውትድርናን የተዋወቁት መቼ ነው? ውትድርና ሳይሆን አርበኛ ነው የተዋወቁት 1928 ዓመተ ምህረት 9ኛ ወር ላይ ነው። ጣሊያን በገባበት በ9ኛ ወሩ ላይ ነው እኔ የገባው። በ19 ስንት 28 ዓመት 28 አዎ የዛሬ እኮ ተጨነድ ይበቃ ተጨነድ ከም ትሪእዎ ዘለኹም እንታይ ዝብል ዘሎ ማዚ ካብ ውትድርና ኣቲኻ ገለ ይብልዎ ኣለዉ እዚ ብ1935 ጥልያን 35 ንበሎ ጥልያን ኢትዮጵያ ክወርር ከሎ ሽዑ የ ሓርበኛ ኮይነ ተዋግየ ናብ ውግኣት የብሎ ኣሎ ስሞ ተሓሰት ረይዎ ካብ ሞተንስዮ ዝብሉ ክሰምዑ ኢኹም 90 ዓመት አካባቢ እርሶ አርበኝነት ነበሩ። ኢጣሊያን ጊዜ ማለት ነው። አዎ ከጣሊያን ጋር ስንት ዓመት ወስ ነበር ያኔ የሶስት ልጆች አባት ነኝ። በእውነት ወንድ ቀደ ዓመት የርካ ሽዑ ምስ በሎ ሽዑ ኣቦ ሰለስተ ቆልዑት እየ ነይረ ይብሎ ኣሎ እቱም ሰባት እስከት ማቱስ ገለ ደማምሩላቶም ናይ ማቱስ ማለት ኣብ 1926 ኢና ዘለና ድሕሪ 11 ዓመት ድሕሪ 9 ዓመት 100 ዓመት ክመልየ ዝብል ዘሎ ዝትሪእዎ ዘለኹም ማለት እዩ ከም ትሪእዎ ዘለኹም ክንዱ ዓመት ዝገበረ ይመስልኒ ዘሎ ታይም መሆን ብለና ወደይ እስከንታይ ክብሎ ወደዛ ለማይድ ወደ አርበኝነት ለመቀላቀል ያበቃኝ ሁለት ነገሮች ናቸው። አንደኛ የአያቴ የባራ ነጋዴ ነው ተብሎ መገደል፣ ሁለተኛ ደግሞ እኔ መንገድ ያለፍኩ ያለ ወደ አጋሮ ከተማ እየመጣሁ ነበር ጫው ለመግዛት። እሺ ባለቤቴ ወልዳ ጫው ለመግዛት በመጣበት ጊዜ መንገድ ላይ የሰው ልጅ እንደቀለስ ሞት ለየተና ኮሎኔል وأنا زهقر زيا حكم إني برهان جولا دا فيلد مارشال جيروم حلقة صف كجبروه كم زيوم نحرقينه تحتي زلوا بلو زيوم يوم تم قربابتهم وتهدراو مع عرقات نعتهم نعشتو خلوا كم زي حسوا
ከምዚ ይሕሱ ማለት እዩ ምስ ዓበዩ ድማ እንታይ እዮም ዝብሉ ጎቦ ፍሪስና ይብሉ ማለት እዩ ካብ ሕጂ ተላሊኹሞም ክፀንሑ ብንግሁ እየ ዝነግረኩም ዘለኹ ምናልባት ምዝያ ኣርስቲ ኬትኩም ትጅግንነት እውን ክጥቀስ ከሎ ደስ ክብለኩም እዚያ ስምዕዋ ኤርትራዊ ተኮይነ በልሕ እዩ እየ ክብል ኤርትራዊ ተኮይነ ምክንያቱ ኤርትራ ትበሃል ዓዲ ኣግሂድ እዩ ክሳብ ሕዚ ሉዓላዊነታ ሰኪር ገይሩ እዩ ኣብ ምብራቅ ኣፍሪካ ዘሎ ጂኦፖለቲክስ ዝዝውሮ ዘለዎ ንሱ እዩ ብጣዕሚ ይፃወቶ እዩ ጂጋንት ዌል ስኪልድ ኤክስፔሪንስ እዩ ትሬንድ እዩ ዋና ነገር ግን ኤርትራውያን ማንም ዘይምንዝዖም ኣብ ቅድሚ ናይ ዓለም ሕጊ ኤርትራ ትበሃል ሃገር ኣላተው እንተ ዝነብሩላ እንተ ዝሳቀዩ ላ ይብለካ ኣለኹ ናይ ኤርትራ ታሪክ ማንም ኣይብርዞን ኣይድልዞን ንሕና ተጋሩ ይብለካ ኣለኹ ኢትዮጵያ ኣብ ትበሃል ዒጋም ተፀጊዕና ከም ቁልቋል እናደመና ንነብር ኣለና 17 ዓመት ብረታዊ ቃልሲ ናይ ሕወሓሲ ኢትዮጵያውያን ጨውዮም እዮም በረከት ስምዖን ጨዊዎ እዩ ይብለካ ኣለኹ ኣባድላ ጎመዳሲ ጨዊዎ እዩ ህዝቢ ትግራይ እንታይ ኣይረኺቡ ይብለካ ኣለኹ 27 ዓመት ሙሉ መለስ ፕራይም ሚኒስተር ኮይኑ ህዝቢ ትግራይ እንታይ ኣምፅኡ ከም ትሪእዎ ዘለኹም ንፕሬዚደንት ኢሳያስ ብውልቅኻ ክትፈትዎ ትኽእል ክትፀልኦ ትኽእል ዝገበሮ ታሪክ ግን ክትርስዖ ይትኽእል ኒኻ ኤርትራ ትበሃል ሃገር ናፅነታ ንክትረክብ ዝገበሮ ከም መራሒ ናይቲ ሰብራዊ ውድብ ጥራይ ዘይኮነ ድሕሪኡ እውን ብብዙሕ ፈተናታት ሓሊፋ ኣብ 2026 ሃገራት ዝዓበየ ፈተና ኣብ ዘጋጥመለን ዘሎ ኣብ ዝዓበየ ፈተናታት ኣብ ዘጋጥመለን ዘሎ ኤርትራ ንድሕነታ ስጋት ኣለዋ ዘይኮነስ ንካልኦት ሃገራት ናይ ክድሕና ደ ናይ ድሕናን ወሳኒ ተራ ትፃወት ዘላ ሃገር ኮይና ኣላ ክደግመያ እዚኣ ኤርትራ እዚ ሕጂ ዘሎ ተፈጢሩ ዘሎ ንህላውያን ገለመልያንሲ ፈተና ይኮና ዶ ዝብል ኣተሓሳስባ ዘይኮነ ካልኦት ሃገራት ኤርትራ እንተሓጊዛተን ንድሕና ኤርትራ እንተገዲፋተን ይጠፍኣ እዩ ኮይኑ ዘሎ ስለዚ እዚ ነፍሱ ዝኸኣለ ክብረት ኣለዎ ኣቀደባቢለ እንታይ ይብለኩም ፀኒሐ ሕቶ ናይ ማይ always remember that ዲጋታት ኣብ ኢንስታግራም ትሰኣለሉ ነገራት ኣይኮነ ግን ናይ ማይ ፀገም ሓደ ካብቲ ንግዜ ንቅድሚት ክንከይድ ከለና ኣብዘን ዝመፃ ዘለዋ ዓመታት ትዛዓበየ ብድሆ ክኸውን ዝኽእል ማይ እዩ ዝዓበየ ብድሆ ክኸውን ዝኽእል ፍሬሽ ዝስተ ማይ እዩ ኤርትራ እዚ ሕጂ ጌራቶ ዘላ ናይ ማይን ካልይቲ ድማ ሓንቲ ክወስኸልኩም እዚኣ ኩሉ ግዜ ክዝክርዋ ይደላነ ንባዕለይ ከማን ፅቡቅ ሓደ ግዜ ሕማቅ እናተሰማዓኒ ወይ ፅቡቅ ጌረ ዘየስተውዕለሉ ግዜ ስለ ዘለኒ ኤርትራ ማዕረቲ ናይ ማይ ትገብሮ ዘላ ካልኣይ ገጅፍ ስጉም ትወሲዳ ኣላ ኤርትራውያን ድማ ዋጋ ይኸፍልሉ ኣለዉ ዳይስኸ ናይ ዕንጨይቲ ኣንቲ ሪፎርስቴሽን ማለት ነቲ ምድረ በዳ ኮይኑ ዝነበረ ወይ እውን ኣግራብና ፀኒቱ ዝነበረ ንምምላስ ዝኽተልዎ ዘሎ መንግስቲ ኤርትራ ዝኽተሉ ዘሎ ፖሊሲ ከቢድ እዩ ምክንያቱ ጠቕላላ ዕንጨይቲ ከይትቆርፅ እዩ ዝብል ኣነ ሕጂ ካብ ብዙሓት ሰባት ሰሚዐ መራይ ናይ ፈሓምን ናይ ገለን ፀገም ኣለ ኢሎም ዋጋ ይኽፈለሉ ኣሎ ሰብ ኣብ ኤርትራ ዘሎ ዓብ ዋጋ ይኸፍለሉ ኣሎ ኣይ ኣንደርስታንድ ዳት እዚ ዋጋ ተኸፊሉ ተፀሚምን ተሰጊርዎ ግን ኣነ ካብ ቀረባ ዝኣምኖ ሰብ ሰማዕኮ ኣብ ዓዲ ኣብታነ ዝተወሊደ ዝዓበ ኩሉ እቲ ክጠፊ ደልዩ ዝነበረ ኣግራብሲ ተመሊሱ ሰሚዐ ክጠፊ ኢሉ ወሰካ ሰብ ቆሪፁ ወዲይዎ ዝነበረ ተመሊሱ ምክንያቱ ሰብ ዝቆርፆ ስለ ዘየለ እቲ ኣግራብ ንክምለስ ዕድል ረኺቡለ ኢሉ ስለዚ እቲ በቲ ሓደ ዴጋታት ይስራሕ ኣሎ ክንብል ከለና ኣንደርግራውንድ ወተር ናይቲ ዓዲ ዓብለ ካልኣይ ድማ ገረብ ዝበሃል ከይቆረፅ ብምባል ኣገለገሊዩ ኣዝዩ ከቢድ ሕግታት ማለት እዩ ንገለገለ ብዜጋታት እውን ብዙሕ ፀገማት ይፈጥሩ እዩ ዝብልዎ ግን ንነዊሕ ኣርሒቕካ ክትጥምት ከለካ ናይቲ ሃገር ብድሆታት ኣብ ግምት ጌርካ ክትርኢ ከለካ እንታይ እዩ ሓደ ኣገዳሲ መፍትሒ ክግበር ዘለዎ ኣሎ ድሕሪ ኢልካ ተኣምን ኮይንካ እቲ መፍትሒ ምናልባት ንሕጂ ንዓኻ ዝጥዕመካ ከይትገብር ትኽእል ኢኻ ንሓዋሩ ግን እቲ ሃገር መፍትሒ ክትረክብ ኣለዋ ክንብል ከለና እቲ መፍትሒ ካበይ ይመፅእ ካብ ዜሮ ኣይኮነን ዝመፅእ እንታይ ዳ እዚ ንብሎ ዘለና ማይ እንድሕሪ ዓቂብካ ኣብቲ ገባሕር ኣለና ግን ዴጋታት ተሰሪሑ ዘሎ ነቲ ኣንደርግራውንድ ዋተር ናይ ኤርትራ ክዕብየ እዩ ኣብ ልዕሊኡ ድማ እንታይ ይበሃል ኣሎ እቲ Turning our focus to fresh reports out of the Horn of Africa. Israel is reportedly exploring building a base in Somaliland, a key strategic location from which it could target the Houthis in Yemen. Bloomberg is reporting that Somaliland will allow Israel to gather intelligence on and conduct operations against the Houthis. It's 3 months since Israel became the first country to formally recognize Somaliland as an independent and sovereign state. ሓደ ለንቀነ ካብ ዝወፀ ብዙሕ ኣዛራቢ ኮይኑ ዘሎ ኣርቲክል እስራኤል ኣብ ሶማሊላንድ
ወታደራዊ ቤዝ ንክትገብር ዕላማ ድማ ንሑት ክትሃርም ኢላ ከም ዝኣተወት ይዝበሃል ዘሎ ዘረባ ድማ ብዙሕ ኣዛራቢ ኮይኑሎ ማለት እዩ ምክንያቱ እስራኤል ዝረገፀቶ ከባቢ እንትርፈ ሽግርን ስቃይን ካልእ ፅቡቅ ስለ ዘይብሉ ብርግፅ እቲ ሶማሊላንድ ኣፍልጦ ንክረክብ ወላ ምስ ዲያብሎስ ክስዕስዕ ፀገም ዘይብሉ ምዃኑ ኢና ንርኢ So for more on this development, it's a pleasure to welcome from Washington, Saeed Ibrahim, editor of the Somaliland Chronicle. Saeed, thank you so much for your time. Such a move wouldn't come as a massive surprise, given relations now between Israel and Somaliland. What is your take on reports that Israel is looking to build a base in Somaliland? እጅን ታዮም ዝብሉ ዘለው እቲ ኣዘረባ ክን ሴቭ ዩ ታይም ምክንያቱ እቲ ዝበሃል ዘሎ እንታይ እዩ እስራኤል ናብዚ ቦታ እዚ ንምንታይ ትመፅእ ዘላ ንዝብል ብዙሕ ትርጉም እዩ ዝወሃቦ ዘሎ ኣብ መብዛሕትኡ ግን እቲ ክትበፅሖ ትኽእል እስራኤል ናይ ሰላም ሓይሊ ይኮነን እስራኤል ናይ ምርግጋእ ሓይሊ ይኮነን ሕጂ እዚኣ ዘረባ እዚኣ ንበይና ጥራይ ትርአ ይኮነትን ንበይና ንፅልቲ ነገር ጌርካ ትሪኣ ይኮነትን ምክንያቱ ኣብዚ እዋን እዚ እስራኤል ጽልዋ ናይ እስራኤል ኣብ ኣሜሪካ ብመንገዲ መን እዩ ዝስራሕ ዘሎ እንድሕሪ ኢልካ ዓብዪ ምስትውዓል ዘድልያ ኣላ ንሳ ድማ እቲ ዝዓበየ ስራሕ ዝሰርሕ ዘሎ ኣብ ፖለቲካ ናይ ኣሜሪካ ወይ እውን እስራኤል ለንቀና ሓንቲ ምስጢራዊት ናይ ቴሌፎን ዝርርብ ወፂኣ ኢሎም ዘዝርዋ ዘለው ማርኮ ሩቢዮ እዚ ሚኒስትር ጉዳያት ወፃኢ ናይ ኣሜሪካ ዘሎ ገለ ካብቶም ኤፓክት ናይ እስራኤል ሎቢ ግሩፕ ካብ ንእስነቱ ባዕሉ ግሩም ገይሩ ወይ እውን ጎስጒሱ ናብ ስልጣን ዝደየቦ ምዃኑ እዮም ዝነግሩ እንታይ ንማለት እዩ እዚ ዘረባ እዚ ማርኮ ሩቢዮ እስራኤል ዝያዳ ቁፅፅር ዘለዎም እዮም ኣብ ልዕሊ እዩ ዝበሃል ስለዚ ማርኮ ሩቢዮ ንሶም ሒዞም እንተለዉ ዶናልድ ትራምፕ ድማ ብዓብዪ ሒዞም እንተለዉ እዚ ኣብ ከባቢና ዝግበር ዘሎ ኩነታት ክትሪኦ ከለካ ብዙሕ ዘሰክፍ ነገራት ክህልዎ ይኽእል እዩ ኣቃሊልካ ዘይምርኣዩ እዚ ሕጂ ተመሊሳ ኣበይ ክርአ ፅንኢለ ከርእየኩም እየ ምዝያ ዓባይ ስእሊ ከነተሓሓዛ ክንክእል ኣለና ምክንያቱ እቲ ኩነታት ኩሉ ከተተሓዞ እንተኽኢልካ ፅቡቅ ትርጉም ዝባካ ሚኒስተር ኢትዮጵያ ብሕቡራት ኢማራት ምብፃሕ የካይድ ኣሎ አብይ አሕመድ መስ መራሕቲ ሶማልን ጅቡትን ድሕሪ ምርኻብ እዩ ሎሚ ናብ አቡዳቢ ኣትዩ ዘሎ ተስፋ ዓለም ኣርኣያ أبي أحمد وشمت عرب سنكتي أمريكان إسرائيل مس إيران زكايدو زلوا كويناتا بكبيد قلولا وأتيو أبزلو الأواني ونبتو زوبا مرحي زلو إمارات عرب ونحنت كابتن قداي داربا مسايلات درونات إيران كوين زلوا هاقرات نايتو وشمتيا إثيوبيا ومراحي بربع مشت مس بريزدنت جيبوتي عمر اسماعيل قلن سومالاوي بريزدنت حسن الشيخ محمود نابكتما جيبوتي دحر من رخابيو نبتو وشمت أمرحي زلو أبتي سلسا وآخيبا مرحتا هاقرات بزعبات ستاو معبالة تاتن مرققاء زوبا قرنا أفريكان كم ستلازوبو حانت بعلت سلطان سومالي حبيرا اتقدامي منيستر نابتها قراب زاتو اللو زمت اللان فاريد بنفرتو وقت عجبا خمزة علبت قلت أبصابات قلت أمالو بي سجن بناتا أكل كالرقاق زيكالن بتحفتو يكون منقستاو مع كانت زينا إثيوبيا نابتها قر كم زخدخم محبار حليفا بزعب على ما نايتم بتاع ذهبو زرزرا ومقلتيلن إثيوبيا قدامي منيستر أبي ناف سلطان كاب زمت اندحار مستاو شمتاوي تهاجر تبو زمد نام مسرات كم تصنحتي فلات أبو دابن أديس أبابان إن حي لازمت زلوا التهدراون كتباون ركب كم زلوان كقلت سنحيو نفرتن هيليكوبتراتن حي لأير إمارات مودعتا ورحت الرياب كبابي أديس أباب استخير مبل 9 عامد زخري حي لأير إثيوبيا أبستخير وتهدراون مرئيت مستافن ونزلوان ركب زقول حي نيرو بانتارو إرتران نتسلوا إمارات أبكرنا أفريكا بعين سقات كابزريو حقراتيا تاخد مع 10 عامتات نتيان تارحو تزكايا زنبرا كوينات نمدقاف وتادراو معسكر إمارات أنجيدا زنبرت إرترا أبز أوانزي مستانة كوينات تمرحو زنبرت زوباوي تحايلين اكسنة سعود عربيات أبي غازلا إمارات سعودين أبز غربا أوان بسنكي أبي منزلو كونتات ستان أبوترن متفنانين أمرحين من بارنوني ذكر برزدنت إرترا سياسة فوركي أبتري أبزكايدوك على محتت إثيوبيا تلعلو زلاحتو أفدق بحرن واننة ودب عسبن بإمارات عرب استدرس مخانو كسيسن إيريوم أبز حلف 10 عامتات بأفريكا قراو الوارو نخونخ متصنح بهابت ندادي تفلت إمارات بوليسي وطايان قطبا وقدام النتسهو بقوان تخونه ربحاتاتان محلاو مسحيالو هقرات أفريكا تتاون وتادراو زي تزلو كنتاتيو بمنقدي بزعباتناي أبي أحمد نابت بوتا زقبرو كزرب كليو سوشال ميديا دما سروحهم يسروحوا له كم زاتري وزلهم أبي أحمد أب جبتي شيشاك سعب ستراي أبي مرات كيدو دما مزياتهم كم ستراي مزنوكرو زلو تجي نابتي تنتنا كنحلف كلنا انتاي تترقم نايزي مقشازي
እንታይ ትርጉምናቱ ክንብል ንኽእል ሓደ ኣብዚ ሓደ ዓቢ ፕሮሚነንት ሶሻል ሚድያ ጸሓፊ እንታይ ኢሉ ዶክተር ሳም ዮሴፍ ዝበሃል ማለት እዩ PhD ብዙሓት ሰባት ብማይ ተሸሓት ፈለወርስ ዘለዎ ናይ ኢማራት ፓፐት ወይ እውን ኩርኩር ዝኾነ ናይ ኢማራት ኩርኩር ኢትዮጵያ ፕራይም ሚኒስተር Abiy Ahmed Ali arrives in the UAE earlier today to undertake a working visit. His office confirmed this afternoon plan to involve Ethiopia into the conflict with Iran. ስለዚ ብልጽግና ሓፊሉ ናብዚ ቦታ ዝኸይድ ዘሎ ኩናት ናይ ሱዳን ንምንዋሕ ሓድሽ ተልእኾን መደብ ናይ ስራሕ ንኽንገሮ ኢሉ ዝኸዶ ዘሎ እዩ ብምባል ብዙሓት ድማ ኣብቲ ኮሜንት ሴክሽን ተመሳሳሊ ስጉምቲ ኣብቲ ኩናት ናይ ኢትዮጵያ ዓቢ ኣበርክቶ ዝገብር ዘሎ ሃገር ምዃኑን እዚ ድማ ዘሕዝን ምዃኑ ስለዚ ምስ ናይ እስራኤል ደጋፊ ናይ RSF ናይ ዳዕመ ስርዕ ደጋፊ ኮይኑ ዝንቀሳቐስ ዘሎ ብኢትዮጵያን ኤርላይንስ እውን ኣብቲ ኩናት ተሳትፎ ዝገብር ዘሎ መራሒ ናይ ብልጽግና ኣብ ሃገር ኣብ ከቢድ ኩናት ኣብ ዘለዋትሉ ተብተብ እናበለ ናብቲ ቦታት ክበፅሕ ምኻሉ ክንዲ ምንታይ መጋበርያ ናይ ኢማራት ምዃኑ እዩ ዝግለጽ ዘሎ ብኻልእ መንገዲ ድማ ብዙሓት ናይ ኢማራት ጸለውቲ ሃገርና ከም ዝፈተና ኸላ ተቢዑ ክገሸና ዝኻለ እዚ ዓብ ክብሪ ኣለና ብምባል ብዛዕባኡ ክጽሕፉ ኮሜንት ክገብሩ ተራዮም ብርግጽ ኢማራት ዝድንግጹላ ውሕዳት ሰባት እዮም ዘሎ ኣብዚ እዋን እዚ ስለዚ ብልጽግና ነዚ ኩነታት እዚ ኣንቢቡ አብይ ኣሕመድ ናብ አቡዳቢ ምኻዱ የስ ሕፍረት ዘለዎ ኣይኮነን ስክፍታ ዘለዎ ኣይኮነን ፀገም ዘለዎ ኣይኮነን ባት እቲ ኩነታት ግን ናይ ብሓቂ ዝተሓሳስብ እዩ እዚ ተሓደ ክፋልናት እዩ ጽኒሕ ኢለ ክመለሶ ይዛርስ እዚ ጉዳይ ናይ ሱዳን ሰንትራል አጀንዳ ክኸውን ከም ዝኽእል ኢና ንርኢ ዘለና ኩነታት ናይ ሱዳን ኣከመይ ከሎ እዚ ውሳነ እዚ ተገይሩ ዘሎ ጽኒሕ ኢልና በብሓደ ክንሪኦ ክንፍትን ኢና ምክንያቱ ብዙሕ ኣዛረቢ ነጥብታት ስለ ዘለዎ ሕጂ ንመለስ ቅድሚያ ሓንቲ ስጉምቲ ድማ ነይራ ንዓ ንኽልተን ከነተሓዝ እንተኮይና ክንርደን ዘለና Development occurred shortly before the Prime Minister departed for the Gulf. Abiy Ahmed held a phone conversation with Marco Rubio, the US Secretary of State. According to statements from the US State Department, the call focused on regional stability and ongoing cooperation between Ethiopia and the United States. The two officials reportedly discussed shared interests in counterterrorism efforts and broader security coordination within the Horn of Africa. For Washington, Ethiopia remains one of the most strategically significant countries in sub-Saharan Africa. With a population exceeding 130 million and a central position in the Horn of Africa, Ethiopia plays an important role in regional security dynamics. Okay. ሕጂ እታ ካልአይቲ ክፋልናታ ናይ ኣሜሪካ ሚኒስትሪ ጉዳያት ወፃኢ ሰክረተሪ ማርኮ ሩቢዮ ናብ ዓቢ ደው ኢሉ ከም ዝነበረ ብዙሓት ሰባት ከም ዝብልዎ ድማ መጠንቀቕታ ብዛዕባ እቲ ኣብ ቀርኒ ኣፍሪካ ዝካየድ ዘሎ ኩነታት መጠንቀቕታ ከም ዝሃቦ እዩ ዝንገር ዘሎ ብልጽግና ግን ገለገለ ክኢላታት ድማ መጠንቀቕታ ጥራይ ክኸውን ኣይክእልን እዩ ዝብሉ ኣለዉ ዋላ እኳ እቲ መጠንቀቕታ እንተለዎ ካልእ ነገር ግን ብድሕሪ መጋረጃ ዝግበር ነገር ከም ዘለዎ እዚ ጉዳይ እዚ ምክንያቱ ኢማራት ዝወርዳ ዘላ ደራዕ ይርእይዎ ኣለዉ ኢማራት በዚ ዘላቶ ኩነታት ሕማቕ እናኸደት እንድሕሪ ኸይዳ ኢማራት እንድሕሪ ፀገም ዓብይ ኣጋጢሟ እንዲ ዘሎ ዝገደደ ፀገም ተጋጢሟ ወይ እውን ኣብ ኢማራት ዘጋጥማ ዘሎ ፀገም ጥራይ ዘይኮነስ ኢማራት ናወደቐ እንድሕሪ ኸይዳ ናይ ሱዳን ጉዳይ እንታይ ክኸውን እዩ ኣብ ግምት ምእታው የድሊ ናይ ሱዳን ጉዳይ ይኹን ናይ ሶማልያ ጉዳይ ናይ ኢማራት ጉዳይ ከም ዘይኮነ ድማ ንፈልጦ ኢና ብድሕሪ መጋረጃ እስራኤል ኣላ ስለዚ እስራኤል ረብሓናታ ብመንገዲ ኢማራት ዝሳለጥ ዝነበረ ዋላ እውን ኢማራት ኣብ ሽግር ወዲቓ እንተላ እስራኤል ስቕ ኢላ ክትሪኦ ትኽእል ዶ ካብቲ ዝነበረቶ ማስኪ ወፂኣ በዓላ ቀጥታዊ ተራ ክትፃወት ትኽእል ዶ ንሳ ኣብ ዘይትፃወተሉ ድማ ነቲ ኣብ ትሕቲ መጋበርያ ዘሎ ኣሜሪካ እውን ንዑ ተጠቒማ ስጉምቲ ክትወስድ ትኽእል ዶ ንዝብል ብዙሕ ዘረባታት ኣሎ ስለዚ እዚ ምስ ዓቢ ዝግበር ዘሎ ርክብ ብክልተ ሰለስተ መንገዲ ክንሪኦ ክንፍትን ክንክእል ኣለና ብዕሙቱ ብዙሕ ሰብ እንታይ ዝብል ዘሎ መጠንቀቕታ ተዋሂብዎ ገላ ይትግበር ተባሂሉ ዝብሉ ዘሎ ግን there is something more ዋላ ንሱ ክህሉ ኽእል ግን ካብኣ ንላዕሊ ላ ምክንያቱ ቀንዲታት ተልእኾ ናቶም እታ ዘረባ ሓፃርያ ኣብ ካልሪና ነርና ይክኖት ብዙሕ ክትሪኦ ይትኽእል ኢኻ ብዙሕ ከተንብበሉ ትኽእል መልእኽቲ ይኮነን ነይሩ እቲ ዝተዘራረብሉ ዝበሃል very short and dry መልእኽቲ ንቑፅ መልእኽቲ ነይሩ ግን ኣብ ውሽጢ ኣቲኻ ክተንብብ ተፈቲንካ ግን
أمريكا أبزع بوتات تخسر سلازلا نزا أبز بال كما جابريات تقيمهم أب السودان زلوا كونتات نربحوا من مزماز ونمت إمزاز كتقاملو كم زفتنون كمول حوت زبهال سقمتك وسط تجمير ويقله إثيوبيا كم حدا مجابريا عيل كتقاملو خمس غلو نمنتاي كتقامي يفلتني يجن إثيوبيا كما قد أسيب بعتاناي أبت عندنا أمريكا كم تقدم زتقاملو زنبرو نخمر خو تقاملو مدب كم زلون عندكن سعودية قطر تركي أب صوماليا زقبرو زلو عبيس الوا إسرائيل انتاي كتقبريها كتفتن صومالي لاند زبهال بزح ولا كو عدل انتلوم أب صومالي لاند تراي بزح نقر كقبري يكونون يوم سلازي نتي صومالي لاند زبهال ونك حلوان تقينهم بلتسقنا نتي أبي زب نتي إثيوبيا أبي دوم كتو كخلو لهم نتي ناي من يخاطب له قرن أفريقيا مو let me give you this card إذن دي تقرن أفريقيا زبهال زلو أب صومالي لاند كأتو يدللو نبلالنا أوكي أب صومالي لاند already أفلته هبنا لنا يلوم يأتو لو صومالي لاند دما أتي منقستي تزبي أيدليون يزلو نتنا إسرائيل بفلا يدما حجة أب إيران زقبر زلو أب العلاقة زقبر زلو العلاقة تهاجرات عرب زقبر زلو كري وخلو نبعلا تا صومالي لاند انتاي يصبها كم زلو تردي ومالو سلازي هزبي already أوشتك ما أغال جمير له انتاي كقبري أمجي نتابي دوم زلو إثيوبيا سلازخونه نتي إثيوبيا تتقيمهم من البعض صوماليا زبهال كم تساتم زدليو خيت زي كيلو مالتنا السعودية ناي قطر ناي تركي حيلي أبتي صوماليا حيل تجميرو ببلتقنا غيرهم دراما نخسر حقوق تقومامي هذا بكالي دما ناب سودان قداي ناب قداي سودان دما اتي إمارات زبهال بزح نجار كقبري دفتن زلو أب سودان كين كولا حنت قبر كم زي تخل تردي والله معناته قداينا السودان كأسنا بلد تموتو مالا سلازم داي قبر لهم ني مجمريا ناي سودان أبزيا لاتن هانتي ارتيكل لنك انا وصي زلا كريكمي مس ኤርትራውን عبين تحاز لونت بيزي سو እዚ ገዳ أمريكا بشم ناي موزلم براذرهود ناب سودان كتقبرو تدلي زلا انتاي ترجم على نزبل ابزي زوص ارتيكل نيرو اجي اتي زغبرو وزلو بزح حسابات كم زبلو زلو شفتن متلالن كم زخونه يم زنغرو زلو اتس كلير عندي اتبجونوسايد خصص زغبو زنبره مني نيرو اتدع مسري نيرو أبزون كلا أرتيكل وانت صحيح نيرو نزقو دايزي أقولح كان مرأيون نمردون زأكل مالتي عندي تخصصن تغطى عن زقبوز نبر حيل نيرو نعو شلل الكحليفكا بأبيو أب قداي ناي مسلم براذرهود الكان سوماليا تراك تحرم فتان ناي بحكي أتحساسا بقداي كم زغوني يمزنقو أوكي أمريكا دبل ستاندرد كتكتال مجمريا يكونن ني أب حادق يلا ختبل ناب كالد ما كالد كتبل مجمريا ما يكون زي كم ردو جيرنا نصدو Again, there was this another very good article بزعبازي corruption فلاي أمريكايان زبلو وزلو قال أمريكايان زبلو وزلو أتي ناي أخوان مسلمين اللي كان سراوي السودان زتجبر سقمتي بتم أخوان مسلمين أبسراوي السودان على لود بحالو زلو هم دم أبدأ مساري علو ስለዚህ ኣብ ክልቲኦም ነይሮም ቶም ናይ ሙስሊም ናይ ዚ ሙስሊም ብራዘርሁድ መሰረት ዝነበሮም ወይ ገለ ዝነበሮም ነይሮም እዮም ምክንያቱ ሕሜት ይኹን አልቡርሃን ክልቲኦም ኣብቲ ዘመን ዑመር አልበሽር ንሱ ነይሮም እዮም ስለዚ እቲ መንግስቲ ናይ ዑመር አልበሽር እቲ ናይ ሙስሊም ብራዘርሁድ ቦታ ነይርዎ እዩ እሱ ስለ ዝነበሮ ድማ ንክልቲኦም ዝጸልይ ነይሩ እንተኾነ አልቡርሃን ቡርሃን ዝመርሖ ዘሎ ሰራዊት ሱዳን በቲ ሓደን ህዝቢ ሱዳን ክዋጋ ከሎ እቲ ዳዕ መሰረት بناي دق حيلتاتن بناي دق دروناتن بناي كالق بناي دق حيلتاتن انتي كجبر تراي زياده نتهاجر كم بحدش هلقيتن سقاين كورده لا تراي سلازي بزي ነገር እዚ امريكا ناي بحكي تشيط اخم زلا بغنزب زخيز زلو مخانو بري ني مسلم براذرهودن قال انت بايلي كورن اجندا نا امارات كوينو امارات قفلو زلا بينا امارات صلوا لو بينا امارات نا اسرائيل ني سراوي سودان نمودا نمدخام استوزد سقمت مخاني زنجر زلو سلازي أتجدا قد محجي نيريو تملي سكريكم أبز قد ميكريكم تناكو قد محجي أجدا قبل علي نو أبي الله تارتيكل أبزاريكم سنة أنت عانت أجدا وريدو من يركب محجي بورح حد ده وزي أبزي كريكم سنة ذكر دولة أنا مغنيت زجرا زيت بعنقو نباناون يفرهي يعني كابلت أسر تشد شته لومي علت أسر سلسة ورا سلسة راسران شد شان لنا دحر سلسة مع قبلومي يو تكبراو كهون
እቲ ተግባራዊ ዝኾነ ዘሎ ድማ ኣብ ልዕሊ እቲ ኣብ ወርሒ 11/10/25 ተራኺቦም ነይሮም እቶም ኳድ ዝበሃሉ ሃገራት ማለት እዩ ተራኺቦም ነይሮም ኖ ዶናልድ ትራምፕ ምስ ክራውን ፕሪንስ ናይ ስዑድያ መሐመድ ቢን ሰልማን ተራኺቡ ነይሩ ነቲ ጉዳይ ድማ ክፈትሖ ኢሉ መብፃዕት ኢሉ ነይሩ however ወላ ሓንቲ ኣይሰርሐን ማለት እዩ እቲ ኩነታት ድማ ከም ንሪኦ ዘለና ናብ እገዳ ገፁ ይኸይድ ኣሎ ድሮ ኣሜሪካ ወርሒ 1/10/25 ቅድሚ ዓመት ኣቢላ ኣብ ልዕሊ ጀነራል ዓብዱልፈታሕ አልቡርሃንን ካልኦት ኣገደስቲ ሓይልታት መራሕቲ ናይ ሱዳንን እገዳ ኣቐሚጦም ነይሮም እዮም ሓደ እገዳ ኣሎ እዩ ኣብ ልዕሊ ካልእ እገዳ ዝወርድ ዘሎ ቅድሚኡ እውን there was this another one 2025 ኣብ 2023 ኣቢሎም 2023 እውን እገዳ ኣብ ልዕሊኦም ኣውሪዶም ነይሮም እዮም ስለዚ እቲ ዝገብርዎ ዘለዉ ንሰራዊት ናይ ሱዳን ንምድኻም እዩ ስለምንታይ ከምኡ ገብሩ ኣለዉ እንተሪልካ ሰራዊት ናይ ሱዳን ይዕወት ኣሎ ኣብዚኣ ቪድዮ ዝገበረላ ቅድሚ ዝተወሰነ ሰዓታት ሰራዊት ናይ ሱዳን ሓንቲ ከተማ ዓራ ውፅኢሎ ዳዕመ ሰርዒ ድማ ሎጂስቲካዊ ዓብ ሽግር ኣጋጢሞ ከም ዘሎ እዩ ዝነገር ዘሎ ስለዚ እንተተመሊስና ሪናያ ንሱዳን ንምድሓን በቲ ድማ ኣብ ናይ እስራኤል ኣጀንዳ ብሶማልያ እውን ገለ ንምግባር ብዓብዩ ዝረሻዕ ከልኩም ኣሎ ናብ ኤርትራ ዝግበር ዘሎ ወለዳ ኣይመስልን እዩ ዘሎ እቲ ኩነታት ስለተበላሸወ እምበር ናብ ኤርትራ ዝግበር ኣጀንዳ እውን ኢትዮጵያ ብልፅግና ኣካል ናይቲ ክገብሮ ዝኽእል ዕሱብ ኮይኑ ክሰርሖ ዝኽእል ጉዳይ እውን ስለዝኾነ ናብኡ እውን ግምት ስለ ዘሎ እዩ ስለዚ እቲ ብልፅግና ዝበሃል ዘሎ ፅቂሉ ይኮነን ኣብዚ መጋበርያ ኮይኑ ዝቕፅል ዘሎ ወይ እውን ናብትን ዝወስድዎ ዘለዉ እዚ ከምዚ ኢሉ ንሪኦ ዘለና ቀሊል ዘይኮነ ኩነታት እዩ ካልእ ሶማላውያን ኣብዚ ኣብ ዝሓለፈ እውን ኣነ ተዛሪበ ነይረ ኣብዚ ጉዳይ እዚ ማለት እዩ እንታይ ኢሎም እስከ ቅድሚ ናብ ኢማራት ምኻዱሲ ምስ ናይ ሶማልያን ናይ ጅቡትን መራሕቲ ኣብ ጅቡቲ ተራኺቡ ከም ዝነበረ ኣብይ ኣሕመድ እዩ ዝነገር ሶማላውያን እጂ እንታይ ዝገብር ዘሎ እቲ መራሕናትና ይብሎ ምክንያቱ ሶማልያ ካብ ኢማራት ወፅያ ምስ ስዑድያ ምስ ቱርኪ ምስ ግብፂ ዝምድና ጌራ ዘላ ከምኡ ዝበሃለ ኤርትራ ክኸውን ዝግባእ ብግምት ኣሉ እዚ ሰብ እዚ ብተደጋጋሚ ምስ ኣቢ ይራኸበሉ ኣቢ ድማ ምስኡ ተራኺቡ ናብ ኢማራት እዩ ዝኸይድ ዘሎ ስለዚ ሜይቢ ምስ ኢማራት ክዓርቆ ድዩ ድፍትን ዘሎ ከምኡ ድዩ ዝግበር ዘሎ እንታይ እቲ ድራማ ዝፍጠር ዘሎ ንዝብል ብርግፅ ዲስካሽን ናይ ዕርቂ ምስ ኢማራት ንምግባር እውን ፃዕሪ ክህሉ ይኽእል እዮም ዝብሉ ዘለዉ እዚ ማለት ድማ እቲ ናይ ሶማልያ መርገፂኡ ዘይንፁር ወሽላቕ ዝኾነ መራሒ ሕጂ እውን እንተኾነ ነታ ሶማልያ ኣብ ካልእ ሽግር ንክእትዋ ዘሎ ተኽእሎ ዓብዪ እዮም ዝብሉ ዘሎ ሶማልያውያን ዝብልዎ ዘሎ እዩ ንኤርትራ ይራኸቡ ዝመፃ ነገር ብዙሕ ክህሉ ይክእልኒ ግን ኣብታ ናይ እገዳ ኣብ ልዕሊ ሰራዊት ናይ ሱዳን እየውርድዎ ኣለዉ ዝበልኩኹም ኣብታ ጉዳይ እትያ ግን ቀሊል ዘይኮነ ኩነታት እዩ ብዙሓት ኣሜሪካውያን ግን ኣሜሪካ ኣብ ጌጋ ትፍፅማላ እቲ ቀንዲ ዳዕመ ሰሪዕ እገዳ ክወርዶ ዝግባእ ናይ ቴሮሪስት ኦርጋናይዜሽን ክበሃል ዝግባእ ዳዕመ ሰሪዕ ክነሱ ኣንፃር ኣሜሪካ ኣንፃር ህዝቢ ሱዳን ንዝግበር ዘሎ ስጉምቲ ብገንዘብን ብድጎማን ብሎቢ ናይ ኢማራትን ዶናልድ ትራምፕ ኣንፃር ህዝቢ ሱዳንን ሃገረ ሱዳንን ወሲኑ ኣሎ ይብለው እዛ ውሳነ እዚኣ ኣይግበራ ሓንቲ ተፍርሃኒ ብዙሓት ኣብ ሚድያታት ድማ ደምፅዋ ምዝያ ኣተሓሒዝኩም ክትሪእዋ ከለኹም ቀሊል ክኸውን ኣይክእልኒ ዝኾኑ ዕጡቃት ጉጅለታት ሱዳን ወተሃደራዊ ስልጠና ትህብ ከም ዘላ ተገሊጹ ዘሱዳን ታይምስ ዝተባሃለት መርበብ ሓበሬታ ኣብ ዘውፅኦ ተፀብጻብ ኣብ ጎንቲ ብጀነራል ዓብዱልፈታሕ አልቡርሃን ዝምራሕ ሰራዊት ሱዳን ተሰሊፎም ኣብቲ ናይ ሱዳን ኩናት ሓድሕድ ዝሳተፉ ዘለዉ ኣስታት 12 ዝኾኑ ዕጡቃት ጉጅለታት ብመንግስቲ ኤርትራ ይስልጥኑን ይዓጥቁን ከም ዘለዉ ሓቢራ ንሱዳን ምስ ግብፂ ኤርትራን ኢትዮጵያን ዘራኽብ ከምኡውን ኣብ ገማግም ቀይሕ ባሕሪ ዝርከብ ምብራቃዊ ሱዳን ኣብ ዝዋን እዚ ኣብ መንጎ ሰራዊት ሱዳንን ጉጅለ ዕጡቅ RSF ዝካየድ ዘሎ ግጭት ቁልፊ ስትራቴጂካዊ ቦታ ኮይኑ ከም ዘሎ ካብ ሱዳን ዝወፁ ዘለዉ ሓበሬታታት የመላኽቱ ምብራቃዊ ሱዳን ምስ ኤርትራ ኢትዮጵያን ግብፅን ስግረዶብ ዘለለ ምትእስሳር ዘለዎም ዝተፈላለዩ መንነታትን ብሄራትን ዝርከብሉ ከባቢ ኮይኑ ብተወሳኺ እቲ ከባቢ ብሰንኪ ግጭታት ጎረባብቲ ሃገራት ዝተሰደዱ ብዙሓት ስደተኛታት ዘዕቆበ ስፍራ ምዃኑ ይንገረሉ በዝን ካልኦት ምክንያታትን ምብራቃዊ ግዛኣታት ሱዳን መፈልፈሊ ብዙሓት ዕጡቃት ጉጅለታት ይኸውን ከም ዘሎን ንዘባዊ ኩናት መበገሲ ክኸውን ከም ዝኽእልን ሱዳን ታይምስ ንተዓዘብትን ፖለቲካዊ ተንተንትን ብምዝርራብ ኣብ ዘውፅኦቶ ሰፊሕ ፀብጻብ ኣመላኺታ ኣላ ሕጂ ከም ንሪኦ ዘለና ኤርትራ ኣብ ጉዳይ ናይ ሱዳን ንፁር ዝኾነ መርገፅን ፅኑዕ ዝኾነ መትከልን ሒዛ ንህዝቢ ሱዳን ንሃገረ ሱዳን ኣብ ምሕዋይ ኣገዳሲ ተራ ትፃወት ከም ዘላ ማንም ዝክሕዶ ነገር የለን እዚ ትገብሮ ዘለና ኤርትራ ግን ከምዚ ንሪኦ ዘለና ሰራዊት ናይ እዚ ናይ ዳዕመ ሰሪዕ ኣካይዳ እናሞተ እናወደቐን ይኸይድ ስለ ዘሎ ኣሜሪካ ድማ
ፈረስ ናይ መጋበርያ ወይ እውን ኣጀንዳ ናይ ኢማራት ክትኽተል ስለ ዝመረፀት እንታይ ዝፈጥር ዘሎ ዝበሃል ዘሎ እዚ ፀገም ክፈጥር ከም ዝኽእል ዝነገር ዘሎ እቲ ፀገም ድማ እንታይ እዩ ድሕሪ ሱዳን ክእግድዋ ጀሚሮም እንታይ ክብሉ እዮም ኤርትራ እውን ሶማልያ ብምባል ንኤርትራ እውን ፀገም ከይመፅእ ስጋት ኣለኒ ዝብል ዘሎ ግን እቲ ኩነታት ድማ በቲ ካልእ መንገዲ ካ ክንሪኦ ኣለና ምክንያቱ ናይ ካልእ መንገዲ ዝበሃል ዘሎ ናይ ቀርኒ ኣፍሪካ እዘን ሃገራት ብኩናት ናይ ኢራን ዝተበገሰ ኣብ ቀርኒ ኣፍሪካ ዘጋጥም ዘሎ ዝብልዎም መከረየኩም ወይስ ሓንቲ ቪድዮ ኣላትኒ ድሮ ኣብ ብዙሕ እንዲኦም ዝዛረቡላ ዘሎ እዚኣ ክንሪኣ እሞ The United States and Israel launched attacks against Iran in late February. Tehran responded by targeting not only American and Israeli military targets, but also several Gulf states, including Saudi Arabia. The United States and Israel launched attacks against Iran in late February. Tehran responded by targeting not only American and Israeli military targets, but also several Gulf states, including Saudi Arabia, the United Arab Emirates, Bahrain, and Qatar. Gulf states, which have been asserting themselves more and more in global affairs, especially Africa. In recent years, Gulf states along with Turkey and Egypt have played a central role in shaping the political and economic trajectory of the Horn of Africa. Their growing influence has been partly driven by the declining እጂ ኣብዚኣ እንታይ እዩ እቲ ኩናት ናይ ዩክሬን ኩናት ናይ ኢራን ካብ ዝጅምር እስራኤልን ኣሜሪካን ኣብ ኢራን ካብ ዝጅምራ ኢራን ድማ ግብረ መልሲ ክትብ ካብ ትጅምር እቲ ጉዳይ ናብ ቀርኒ ኣፍሪካ ንክመፅእ እዩ ዝብል ዘረባ ካብ መዓልቲ ናብ መዓልቲ ዝዓቢ ዘሎ ስለዚ እቲ ናይ ኢራን ኣካይዳ ወይ እውን ኢራን ናብ ካልኦት ሃገራት ትገብሮ ዘላ ስጉምቲ ናብ ቀርኒ ኣፍሪካ ብክንደይ ደረጃ ይመፅእ ኸውን ዝብል እዩ ኣሜሪካ ድማ ነቲ ናይ ኢራን ኣካይዳ ካውንተር ክንገብር ወይ እውን ንዕጠጠው ከነብል ምስ ኢራን መሻርክቲ ንዝኾና ክንሓፅር ስጉምቲ ክንወስድ ኢና ዝብል ዘረባ ኣሎ ክንምንታይ ርሕቀት ክኸዱ ይኽእሉ ትሕቶ እዩ ቀርኒ ኣፍሪካ ድማ ታርጌት ኣለዎ ኣብዚ impact of major powers such as the United States in the Horn of Africa in efforts to counter Iran's ascendancy along the strategic Red Sea corridor which runs adjacent to the region. Among the first African countries to condemn the Iranian attacks on Gulf states were Somalia and Djibouti. Ethiopia's Prime Minister Abiy Ahmed also expressed support for Qatar, according to a statement issued by the office of Qatar's Emir. ሕጂ ኣብዚ ንሪኦ ዘለና እንታይ ኢና ንሰምዕ ፀኒሕና እዞም መራሕቲ ናይ ቀርኒ ኣፍሪካ ብኩላቶም ኢትዮጵያ በሎ ጅቡቲ በሎ ሶማል ድጋፍ ናቶም ምስ ምን ምዃኑ ኣፍሊጦም ኣለዉ ኤርትራ ኣብዚ ጉዳይ እዚ ብድሕሪ መጋረጃ ንዝምልከቶ ሰብ ትነግር ትህሉ እያ ዓብይ ኢላ ሚድያ ዝፀሓፈቶ ነገር ግን የላ ስለዚ ኣይምስቲ ስቕ ኢላ ትሪኦ ኣለና እቲ ኩነታት ማለት እዩ ብልፅግና ኣካል ናይ ብሪክስ እዩ እዚ ኣካል ናይ ብሪክስ ኮይኑ ሜይቢ ምስ ኢራን ደው ክብል ምኻለ ነይሩ ግን ኣይገበሮን ኣንጻር ኢራን ደው ኢሉ ማለት እዩ ብፍላይ ምስ ሃገራት ዓረብ ማለት እዩ ሕጂ ድማ ናብ ኢማራት ከይዱ ኣሎ ምስ ኢማራት ተራኺቡ ኣሎ ጅቡትን ሶማልን ክልቲአን ሶማልያ ንቀጠር ከምኡ ድማ ንስዑድያ ድጋፍ ከም ዝባ ገሊፀን ኣለዋ ሱዳን ከማን ነቲ ኩናት ተቃዊሞም እዮም ንኢራን ትገብሮ ዘላ ኣብዘን ሃገራት ዓረብ ጌጋ እዩ ዝብል ተቃውሞ ኣስሚዖም ኣሎ ከምዚ ጉዳይ ሕጂ እዚ ጉዳይ ናበይ ገፁ ክኸይድ ይኽእል ኸውን እዘን ሃገራት ዓረብ ኣብዚ ቦታ ዘለዎን ፅልዋ እንታይ ክኸውን እዩ ኣሜሪካ ድማ እንታይ ተራ ክፃወት ትኽእል ድሮ መራሕቲ ናይ እንዳ ብልፅግና ምስ ኤርትራ ተሓሒዞም ነዚ ጉዳይ እዚ ላዕልን ታሕትን ከብልዎ ጀሚሮም ኣለዉ እንዳ ፒፒ ማለት እየ ስምዖም እና ከም ብጣዕ ናዚ ኣይኮነትን ደወዚ ኣርቲክል እዚኣ ስምዖ ደግፎ ይነገራል። ይህ እንቅስቃሴ በምዕራቡ ዓለም የሚደገፉ የአረብ ሀገራትን የማዳከም የመገልበጥ በዋነኝነት ደግሞ አሜሪካና እስራኤልን ኢላማ ያደረገ እንቅስቃሴ ነው። አሁን ይህን እንቅስቃሴ የሚመለከት ኢትዮጵያ ደጃፍ ድረስ አዲስ ጉዳይ የተሰማበት ዜና ወጥቷል። አሁን የመካከለኛው ምስራቅ ትኩሳት ወደ ኢትዮጵያም ቀጠና ብቅ እያለ ነው። የአይን ምስክሮችን ዋቢ ያደረገው የዋዜማ ዘገባን እናስቀድምና ኤርትራና ህወሓት በጋራ የገቡበትን ጉዳይ እንመለከታለን። ከኢራን ጋር ከም ትሪእዎ ዘለኹም እዞም ተስፋ ዘይብሎም ኤርትራን ትግራይን ሱዳንን ምስመን ኣለዋ ዝብል ኣጀንዳ እዮም ከሳልጡ ዝፍትኑ ዘለዉ እዚ ድማ ከተደጋጋሚ ከነስተውዕለሉ ዘለና ኢና ምናልባት ተራ ዩቱበርስ ናይ ዩቱብ ዝበልዎ ከይመስለኩም ነው ሓደ ዓቢ እቲ ናቶም ናይ ረስሓቶም ፕሮፓጋንዳ ዝገብር ሆርን ሪቪው ዝበሃል ኣርቲክል ፅሒፍ ነይሩ ኢሚዲየትሊ እቲ ስቴት ዲፓርትመንት ናይ ኣሜሪካ ንሱዳን ንሰራዊት ሱዳን ወይ እውን ሱዳን በዚ ሙስሊም ብራደርሁድ ዝኸስስ ስጉምቲ ምስ ወሰዱ እንታይ ኢሎም ኢራን ሳፍ ኤርትራ the shadow alliance threatening the race security ስለዚ ኤርትራ ኢራን ምስ ሰራዊት ሱዳን ማለት እዩ ሳፍ ዝበሃል ዘሎ ሱዳን አርምድ ፎርስስ ማለት እዩ ከምኡ ድማ ኤርትራ እቶም ፅላሎት ናይ
ናይ ኢራን ምዃኖም ዝገልጽ ማለት እዩ እዚ ንኤርትራ ምስ ኢራን ተሓሒዝካ ንምኽሳሳት ዝግበር ዘሎ እዩ እቲ ስእሊ ፕሬዚደንት ኢሳያስ ምስ መራሕና ኢራን ኣነ ን2009 ወላ 10 ተራኺቡ ዝነበረ ንዑ እዩ ኣምፅኦም ኣብዚ ማለት እዩ እንታይ እዮም ዝብሉ ዘሎ ብዚ እዚ ንኤርትራ ንምኽሳስ ዝጥቀምሉ ዘለው እዩ ኤርትራ ምስ ሱዳን ስለትሰርሕ ዘላ ሰራዊት ሱዳን ድማ ምስ ኢራን ርክብ ኣለዎ ኢልኩም እገዳ ትገብርዎ እንተለኹም ጉዳይ ናይ ኤርትራ እውን ኣብ ግምት ከኣቱ ኣሎ ኣብ ነብሶም ዘይተኣማመኑ ድኹማትን ርሙሳትን ስለዝኾኑ ኩሉ ግዜ እዛ ንእሽተይ ድብልዋ ኤርትራ ክትእገደሎም ሓፁር ክመፃ ፀገም ክመፃ ይትምኒቶ እምበር ምስ ኤርትራ ገጢሞም ክገብርዎ ዝኽእሉ ስለ ዘሎም ኣይኮነን ስለዚ እዚ ነፍሱ ዝኻለ ኤርትራውያን ብዙሓት ኣርቲክል ዝፅሕፍ ኣለዉ በዓል ሬድሲ ቤክን ዝብል ናይ ኤርትራ ብዙሕ ዝፅሕፍዎ ኣለዉ ከይድኩም ራእይዎ እዚ ብልፅግና ዝጥቀመሉ ዘሎ ታክቲክ ዲባንክ ምግባር ዘድልዮ እዩ ስለዚ እንታይ እዮም ዝብል convergence of conflicts እንታይ ማለት እዩ ኢራን ጋልፍ confrontation Sudan war and the Red Sea competition are interconnected creating a complex regional theater ስለዚ ኢራን ምስ ንሃገራት ዓረብ ትገብሮ ዘላ ከምኡ ድማ ናይ ሱዳን ኩናት ናብዚ መፂኻ ድማ ኣብ ቀይ ባሕሪ ዝግበር ዘሎ ኩነታት ዝተተሓሓዙ እዮም ዝብሉ ዘሎ እንታይ ተተሓሓዞም ይብሉ ኣለዉ ሰራዊት ናይ ሱዳን እቲ ሳፍ ማለት እዩ ዓብዱልፈታሕ አልቡርሃን has wartime alliance with Islamist formations tied to the Muslim Brotherhood. ሰራዊት ናይ ሱዳን ጠላማትን ከዳሓትን ንጥፍኣት ናይ ሱዳን ዘጣቅዑ ዘለዉ ምዃኖም በዚ ካትፈል ሰራዊት ናይ ሱዳን ምስ ናይዚ ኣኽዋን ሙስሊሚን ርክብ ኣለዎ ኣሜሪካ ድማ ንዓታቶም ከም ግብረ ሽበራዊ ሓይሊ ደዘግኔት ትገብሮም ኣላ ስለዚ SAF's ties to Iran and Egypt deepen transnational ideological and military networks. ስለዚ እዚ ሰራዊት ናይ ሱዳን ምስ ኢራንን ምስ ግብፅን ርክብ ኣለዎ ዝብል ዘረባ ንርኢ ኣለና ናይ ኤርትራ ከንታይ እዩ ኤርትራ ሎጂስቲካል ኮሪዶር ኤርትራ ድማ ናይ ሎጂስቲክስ ኮሪዶር ይብሉ ኣለዉ ሱዳን ቀይ ባሕር ከም ዘለዎምን ኣብ ደገ ባሕር ከም ዘለዎምን ኣይርድኦምን ይመስለኒ እዞም ብልፅግና ርእሶም ዝትኽክል ዝሰርሕ ይመስለንን ርግፅ ስለዚ ኢራንያን ድሮንስ and military technology transited through Eritrea Asmara airport Asab and Masa زمبل سجناس تسفاي بالله كده بالكلام نازي سودان بورت سودان زبالة بدك بعار لو أنت جبرينا بيرترا نابع كم عسب كنت جبرينا كنت من تاي سب زي فلتو جدا نتقالات كنت تولى كتبها هيلهم يم اسمها ايربورت عسب مسؤول عن كايف له تريج سودان كاب عسب سي كمي جيريو نب سودان قيد بزغانا جن استبت لزغانو سرعة ما قد فيهم كم زين ابنت قاسم سليماني met President Sayas in 1998 إذا قاسم سليماني زبال قدم زموت سبي عشان تعتمدين تسعين شمنتن مس President Sayas ترى غيبو خمسة نبرة initiate a military cooperation بوت هذا راوز بدنا خبر كم زفتنا يوم دنا قلت له سلازي بجاهم إسرائيل نيرترا هرملا زخاني يقول مغنيات فتيركم نيرترا أسروا لهم زبزلوا أبال ناي بايتو ناي سودان ناي إثيوبيا ناي برلمان أبال ناتو قدمي حمش ورحي كوني أب تيران كيدو درون كجز أو يزور نيرو بشد شور هاي كوني يدلك مدلو منقستنا يا أبي أحمد نبعلو أبناء بريكس وعلى مسمى راحنا إيران تراخيب نيرو حج يدلكم نساتهم شعن ساعتهم انتس عن شو مثلا إيرتراز جبروا ركب كزاربي فتلو سلزي these people are hopeless and useless تقمية بلهم سلزي strategic geography إيرترا كل جزء أب قمت كتكتل على لك إيرترا defended Iran's nuclear program and aligned diplomatically non-aligned movement إيرترا كما يجر كام من أبتيوم تسجعيو سلزي تي سرحنا توم تري ولا السودان إجبت نجبتي جبروا سلزلو تبغي جبتي كابهم لا المسامير كاركب سلزلوا ports as habs عسب المسوعان use it for covert إذا عسب زلوزلو نهي إمارات بيز أو كم زنبرة كم يجرم زنجي عملو نهي إيران تسعن شو منتن دعو غينو كساب كرتشان إسران حدن إيرترا إيران إمارات مش إيرترا زنبرة أب عسب بيز نيرو لذي how is that even possible نحوتي I mean إيرترا بزو دبلوماسيات عربي زاد لي أجن obvious كاي إيرترا حوتي كرم كله مش سعوديان مش إماراتين يعني إيران سترا يقنا يكونت إمارات مس إيرترا زي صبغ زمدنا سلازي برو كاب عسب ما ينفرتو كينات ناتو نحوتي هرمان إيران سلازي حوتي مس إيران نزنبرة كما يجيركم كون خلزنا احتمالي حفيلهم دزار بوزل سلازي كم يلو زي حسب جنيلا إذا غاغنا سؤال كنكلا لنا أنا قارا زي حسبن صار إيرترا بوق عبير كحصت مكساس كل زي نبور سلازي خنا زي العلتن كغير ليو سلازي بحفش أو كم ريوز لنا
ካብ 2015 ኢራን regain sport access sanctioned flights delivered ስለዚ ኩሉ እቲ ድራማታት ኣካታቲሎም ንኤርትራ ንምእሳር ዝገብርዎ ዘለዉ ብዙሕ ፈተነታት ይህቀም ከም ዘሎ ከም ኤርትራውያን ድማ ነዚ ኣስተውዒልና ምርኣይ ከድልየና እዩ ካልእ ነዚ ኩነታት እዚ ምስትውዓል የድልዮ ክንብል ከለና ለንቀነ ብፍላይ ነዚኣ ደጊመ ከደግመልኩም እየ ኣሜሪካ ምስ ማርኮ ሩቢዮ ዝተራኸበላ መንገዲ ክነስዕለላ ክንክእል ኣለና ምክንያቱ ናብ ኤርትራ ኣልጊቦም ብዙሕ ድራማ ክገብሩላ እዮም ካልእ ምናልባት እዚኣ ርክብ እዚኣ እውን ቁሩብ ካልእ ነገር ነይርዋ ኢሉ ዘገምተካ እውን ኣሎ ተፈጠረው አክቲቪስት ሰለሞን ቦጋለ በአማራ ትግል ውስጥ ሰፊ እንቅስቃሴ ያደርጋል። ከእንግሊዝ ለንደን ጀምሮ እዚህ አሜሪካ ከመጣም በኋላ እንደዚሁ የአማራን ትግል የተለያዩ ተሳትፎች ሰልፎችን በመሳተፍ በማህበራዊ ሚዲያም እንደዚሁ የነቃ ተሳትፎ የሚያደርግ ነው። የራሱ የሆነ የፖለቲካ አቋም የራሱ የሆነ ውሳኔ ወስኖ ነው በዚህ ትግል ውስጥ የገባው። ግን አሁን የተፈጠረው አጠቃላይ የፋኖን ትግልንም ጥያቄ እንድናነሳ ያደረገን ነው። በተለይ ከአሜሪካ አቋም አንፃር ምንድን ነው ውስጥ የሆነው ጠበቃ ሙላለም? ሕጂ ኣብዚ እንታይ ኢና ንሰምዕ ዘለና ሓንቲ ዘረባ ለንቀነ ብፍላይ መራሕቲ ናይ ብልፅግና መረጫውጫው ዝብሉላ ጉዳይ ኣላ እሳ ድማ ፋኖ ናብ ግብረ ሽበራዊ ውድብ ብኣሜሪካ ክሕሰብ ቀሪቡሎ ዝብል ኣጀንዳ ገይሮም ኣለዉ ንሱዳን ሞስለም ብራዘርሁድ ናብ ምንታይ ኣስጊሮም ኣለዉ ኢልና ናብ ቴሮሪስት ኦርጋናይዜሽን ዝብል ዲዚግኔሽን ምስኡ ዝኸይድ መዓት ገዳያት ኣለዉ ንፋኖ ድማ ቀዳማይ ቲር ካልኣይ ቲር ሳልሳይ ቲር ኣብ ዝበሃል ምስ ናይ ቴሮሪስት ኮኔክት ዝኾነ ውሳነ ወሲዶም ኣለዉ እዚ ውሳነ እዚ ድማ እንታይ እዩ ዝበሃል ሓደ ካብዚኣቶም ዝትሪእዎ ፀናሕኩም ኣብዚ ዝሪእዎ ዘሎም እዚ ኣክቲቪስት ኣብዚ ኩናት ናይ ትግራይ ኣኽራሪ ዘረባ ይዛረብ ነይሩ ኣንጻር ተጋሩ ስለ ዝተባሃለ ብኡ መንፅር ድማ ንሱ ምስቲ ናይ ቴሮሪዝም ዝብልዎ ዘለዎ ውሳነ ናይ ፋኖ ኣተሓሒዞም ንክጥረዝ ወሲኖሞ ከም ዘለዎ እዩ ዝንገር ዘሎ እንተኾነ እቲ ጉዳይ ቲር 3 ፎር undesignated groups ዝተባሃለ ዳ እምበር ንፋኖ ከም ግብረ ሽበራ ከምቲ ናይ ብልፅግና ፕሮፓጋንዲስት ዝብልዎ ይኮነን ግን ስቲል that is also an important thing ንብልፅግና ንኣብይ ኣሕመድ ንምድሓን ነቲ ናይ ፋኖ ቃልሲ ወይ ነቶም ኣክቲቪስት ኢትዮጵያውያን ኣብ ኣሜሪካ ዘለዉ ብዙሕ ሽግሪ ፈጥሩሎም ኣለዉ እዚ እውን እንታይ እዩ ንኣብይ ኣሕመድ ንምድሓን ዝግበር ዘሎ ተበግሶታት እዩ እቲ ተበግሶ ብክልተ መንገዲ ክትሪኦ ትኽእል ናይ እስራኤል ሎቢ ዝገብሮ ዘሎ ክኸውን ይኽእል ናይ ኢማራት ሎቢ ዝገብሮ ዘሎ ክኸውን ይኽእል ብዓብዩ እቲ ናይ ኣሜሪካ ምሕደራ ናይ ዘመን ዶናልድ ትራምፕ ድማ ዝያዳ ብናይ እስራኤልን ኢማራትን ከም ዝዕብለል ዘሎ ኢና ንርኢ ዘለና ስለዚ እዚ ምጥራዝ እዚ ስለምንታይ ኣጋጢሙን ዝብል ክምልስ ከሎ እዚ ሰብ እዚ እንታይ ዝብል እቲ ሰብ እቲ ብስግረዶብ ስለ ዝኣተወ ናብቲ ዓዲ ምስቲ ሕግታት ናቶም ከዓ ዝያዳ ኣብዚ ቲር 3 እንድሕር ኣለካ ኮንካ ዝኾነ ዕቑባ ሓቲትካ እንተነርካ ንኽጥርዙኻ ምክንያት እዮም ዝደልዩ ስለዚ እሱ ብቲ ናይ ዕቑባ መሰላቱ በቲ ብዶብ ሰጊሩ ዝኣተወ ስግረዶብ ገይሩ ዝኣተወ ስለዝኾነ ምስኡ ኣተሓሒዞም እዮም ከምኡ ክገብሩ ክኢሎም ፋኖ ኢዝ ኖት ኦፊሻሊ ቴሮሪስት የት ሳብ ሕጂ ናይ ግብረ ሽበራዊ ትካል ኣይተባህለን ኣሎ ባት ኣፊሊሽን ኢዝ ኣን ኢሚግሬሽን ሪስክ ምስ ፋኖ ርክብ እንተለካ ኮይኑ ግን ናይ ኢሚግሬሽን ሪስክ ከምፃልካ ኽእል ነቲ ናይ ዕቑባ መሰልካ እውን ፀገም ክፈጥረሉ ይኽእል ይብላ ኣሎ they must prove they oppose atrocities and public policy differs from immigration laws ስለዚ ነቶም ዕቑባ ዝሓቱ ዘለዉ ብፍላይ ተወለድቲ ምሓራ ከቢድ ይከውን ኣብ ናይ ጉዳይ ናይ ትግራይ ዝኾነ ኢሎም ተነይሮም ነዚ እውን ኣብኡ ርክብ ከም ዘይብሎም ፕሩፍ ክገብርሎም ነቲ ኩነታት ድማ የካብዶ ይብላ ኣሎ ስለዚ ኣገይን ነቲ ናይ ፋኖ ቃልሲ እውን ዝግበር ዘሎ ፈተናታት ትሪኦሎም ነቶም ኣክቲቪስት ኣብ ደገ ኮይኖም ንዓቢ ኣሸጊሮሞ ዘለዉ ንዓታቶም ኣፎም ንምዕፃው ወላ እውን ነቶም ዓበይቲ እውን ከምኡ ብፍሉይ ብስፔሻል ናይ ፖለቲካዊ ቪዛ ዝነበሩ እውን እቲ ቪዛ ካንስል ከም ዝገበርዎ ዝዝከር እዩ ስለዚ ኣሜሪካ ንብልፅግና ንዓቢ ንምድሓን ብርግፅ እቲ ናይ ኢማራት ኢድ ብድሕሪ መጋረጃ ብሎቢ ዝገብሮ ዘሎ ስራሕ እዩ ከቢድ ዝኾነ ፃዕሪ ነቶም ቃልሲ ናይ ኣምሓራ ቃልሲ ናይ ፋኖ ትፈጥረሎም ከም ዘላ ኢና ንርኢ ዘለና እዚ ድማ ፅቡቅ እዩ ነቶም ሰባት ይሓዝነሎም ብሓቂ ግን እቲ ፋኖ መሊሱ ሓሪኑ ንክቃለስ ነቲ ዘሎ ጉዳይ ድማ ኣበርቲዑ ንክቃለሶ ድፊት ይፈጥረሉ ከም ዘሎ ጥራይና ንርኢ ዘለና ብሓፈሻ እቲ ኩነታት ናይ ኣሜሪካ ኣካይዳ ልዑል ጥንቃቐ ዘድልዮ ኮይኑ ይስማዓኒ በዚ ድማ ተጋሩ እውን ሪኣክት ይገብርሉ ኣለዉ እቲ ኢትዮጵያ ብኣሜሪካ ተደጊፉ ወፃኢ ጉዳይ ሚኒስትር ደው ኢሉ ንቀዳማይ ሚኒስትር ኣዘራሪብዎ ከምዚ ኢሉ ደጊፉና እቲ ጉጅለ ፍሕደት እውን ረእይዎ ጠፋእኹም በቃ ኣሜሪካ ክትድግፉ እያ ንኣብይ ኣሕመድ ንመንግስቲ ኢትዮጵያ ታዝብላ ዘሎ ብሓደ ኮይና ንርኣያ ብሓደ ኮይና ታተባሃለት ነገር ተፃሒፋ ዘላ ቃል በቃል
حتى عرفت نقريه كلتا عرفت نقريه كم كل شيء عزقر كل شيء خمسة أدوي له زراري وقت بانت لا بصحفتي كتوت أنت لا كلتا عرفت نقر نساتن نرأي نمت ما أكلوا ونكم زينا US Embassy أب إثيوبيا أيو أو شو وزلوا كم تري وزلوهم right here Minister أبي ياتل read out تاتيحفنا يازلنا يبلو زرارو تارين ماركو روبيون كدا مينستر أبي أحمد زعما تاع تزاراري ومتلا commitment to regional stability ني زواوي مرغا زملكت العلوم تزاراريوم صرا شبرا بزملكت دما نصرس شبرا تكبر متحبارن حبيكا مسرحن تزاراريوم ኢኮኖሚ ምልከቱን ተጽሎም ተዘራረብሉ አርቲ ቀርና አፍሪካ ቀጻላይ ዝሆነ ነባራይ ዝሆነ ዞባና መሸበርቲ ቦታ خيرخቡ ዝብል مساعده حيزات قدمي ادرنا يا زوباوي مرغا اتلون مستي اما اخلاي مبراق زكايد زلو وجئن كويناتن تتحزي قيح بحري محلف سلازغونه قيح بحري بتعامل بزح بليونات دولار او سمون زم حلالف منجد كم ذات رواز لهم نعم بلتقنا نزا قداي زيا سماي كداي بايد ليل لوجن تكوننت كابتا دسمعات لنا بدحر مغارجا زلهم فلطين خلنا بتد سمع زلوجن فولي مستير زلو قداي كم زي كونه كن جنزب كيلنا لنا سوفار ስለዚህ በዚያ ጌርና ክንሰግራይና ነዛ ጉዳይ እዚያ ናብና ኤርትራ ብዝሓለፈ ንሽተይ ጠቂሰያ ዝነበርኩ ምናልባት ናብ ኤርትራ ክሰግር ከለና እዚያ ክልተ ሰለስተ ርእቶታት እየን ዘለዋኒ መጀመርያ በዚያ ክጅምር أتي ما نقبر مسكال قدمي هذا ما عاد تدي قال بوستس قبراني راب زعب هذا inspiring and visionary professional pledges to contribute to nation building a commendable pledge that هذا أزيو قدوس هوني إرترا ومهور نبي إرترا خيدو أقداسي project أبغيسو كم زلوا زقلتيو نوح زبالة أبشابايدات كومون علاتكم قرب سامرنا تاب زجيرنا لكم نيرنا منيو تسبزي منيو أبزي سكورب let's بورين الناس مارا شن تعتمدين ثمانية شو عتن زتولده خينو أب سان دييغو ناي كاليفورنيا يونيفرسيتي سماهر خينو he earned degrees in biomedical engineering and pharmaceutical sciences ስለዚህ ሲናቱ ትምህርቲ PhD ለው ዶክተሪው አዚ አገዳስ ትምህርቲ ድማይ biomedical engineering engineering is always key ለኹሉ ድማ biotech አገዳሲ عودي تماهير زلكم ድማ pharmaceutical sciences عودة عناي ማለት እዩ key achievements developed the first flexible electronics ECG device እዚ ሓደ አገዳሲ flexible ዝኾነ ወይ ተንቀሳቃሲ መሳርሒ wireless heart monitoring system ናይ ልቢ መዐቀኒት wireless ኣብ ዝኾነ ቦታ ኮይንካ ክትጥቀመላ ትኽእል ማለት ብዘይ ሶኬት ኣብዘይ ኤሌክትሪካዊ ገመድ wireless ማለት ከም ቴሌፎን ማለት እዩ ከምኡ ምሂዙ ከም ዘሎን ኣብዚ ዋን እዚ ድማ researcher at the University of California and founder of a medical device startup ስለዚ ኣብ ዩኒቨርሲቲ ናይ ካሊፎርኒያ ዝሰርሕ ከምኡ ድማ ናቱ ካምፓኒ ነዚ ናይ medical device startup ገይሩሎ ዕላማ ናቱ እንታይ እዩ زيادة الأمانات to make Eritrea biotech country of Africa الأمانات نيرترا ناي biotech center كجبرا بق حسابيو أملاك حقس كخنو لندلي by establishing a robust biomedical research system and PhD opportunities لذا بيرترا ناي biotech حب كتكون يزدل زلو نزيد ما حيال زخونه ناي research system كما عبل كبر ما ناي doctorates كبر له عدلات مفتار صبوا حسابي self-reliance he aims to apply the principle of Eritrean independent struggle to the field of science and technology زي نفس مركوسا أبزبل مرجسي أتيو نتنا إرترا ناي سوراوي منقصاص ناي سوراوي تاريخ زمثل أبعود ساينس نغتكمن أب ساينس and technology نغتكامي زبل زلو كم دما national infrastructure he is advocating for a national platform for scientific publications and centralized patent systems لذي ايرترا ناتا معكل زتمعكله ناي scientific publication كتصحفلو scientifically صحفات دوصلو كم دما ناي research center كلونا كمون حدشت حسابات patent حدش انت عرفتيركا ابيرترا ريجستر كتقبروا لتخل سيستمز نمتتاو كصرح مخانو
current progress and initiative ድሮ ሓሳባት በጊስኩም ዘሎ currently developed እዚኣ ናይ ECG device prototype in collaboration with the Eritrean Institute of Technology ማይ ነፍሒ አቡ ምሳቶም ኮይኑ ብብትሕባር ከም ዝገበረን and the National Union of Eritrean Youth መስተናይ መንሳያት ሃማማተ ኮይኑ ዝገብሮ ዘሎ እዩ ዝኾነ ብሓቂ ተባዕ ዝኾነ ዓቢ ጽቡቕ ነገር ዝገብር ዘሎ ኣብ ታሕቲ እንታይ ይብላሎ call to action ፃውዒት ንሱ ዝገብሮ ዘሎ ድማ ናይ ፍልጠት ምስግጋር Dr. Medhane invites Eritreans ኣብ ደገ ዘለው to return their expertise ነቲ ዘለዎም ብቃዓትን ፍልጠትን ንሃገሮም ኣብ ምዕባል ክጠቕሙሉ ከበርክቱ ክሕግዙን ይብላሎ collaborative funding ከም ድማ ፋንድ ናይ ምግባር ሓሳባት መንግስቲ ዝገብሮ ፕራይቬት ሴክተር ከም ትካላት ዶኔሽን ዝገብሮ ከምኡን ናይ ዲያስፖራ ኮይኑ ሓደ ናይ ሪሰርች ፕሮግራም ክግበር ይዛረባሎ ሜንቶርሺፕ ድማ ከምኡ ንቶም ንኣሽቱ ናይ ሓሳብ ወይ ናይ ተመክሮ ናይ ምክፋል እውን ንክህሉ ሓሳባት ተበጊስሎ ናይ ብሓቂ ተባዕ ዓቢ ስራሕ እዩ ብዙሕ ድኻም ዘድልዮ እዩ ብዙሕ ድኻም ዝሓትት እዩ ስለዚ ብፍላይ ኣብ ዓውዲ ሳይንስ ብዙሓት ምሁራት ኣለውና ኣብዚ ዓውዲ ሜዲሲን እውን ብዙሓት ምሁራት ኣለውና ክገርመኩም ከመይ ገይሮም ብዝተኣከበ መንገዲ ኩሉ ግዜ ነቲ ሓሳባት ኣብ ባይታ ክበፅሕ ተኮይኑ ከምዚ ናይ ዶክተር መድሃኔ ሓደ ዓቢ ደረጃ ዘለዎ ሰብ ነቲ ስራሕቲ ብንእሽተይ ዓቕሙ እውን ተጀሚርዎ ኣብ ኤርትራ እንተኮይኑ ድማ ምስኡ እናተወሰኸ ምስ ከደ እቲ ካልእ እናዕበየ ክኸይድ ይኽእል ስለዚ ንዶክተር መድሃኔ ኣጣቅዑለይ መጎስ ሃቡለይ መርቑ ልናቶም ክትምርቑ ትኽእሉ እናበልና ሓንቲ ነይራ ኣብዚ በቀዳማይ ጅምር ኣቢለ ዘበልኩልኩም ነዚ ዶክተር መድሃኔ መጎስ ሃቡለይ መን ኢኩም ኢላ ይተረዳእኒ ነይሩ ነዚያ ነይሩ ዓቢ ሚስጥር ወፅዮ ኣሎ ኣብ ፍሉያት ደሴታት ዳህላ ቀይሕ ባሕሪ ብፕረዚደንት ኢሳያስ ኣፈወርቂ ዝውነን ምዃኑ ዝተገለጸ ተሰሚዑ ዘይፈልጥ ሚስጥራዊ ፕሮጀክት ይወፅዩ ዘሎ ተቓላሲ ፍትሒ መሪሕነት ዓለም ለኻዊ ሰማያዊ ግንባር ብርጌድ ንሓመዱ ስነ ጥበባዊ ኪሮስ ኣስፋሃ ቅድሚ ሕጂ ተሰሚዖም ዘይፈልጡ ሚስጥራውያን ደሴታት ዳህላ ኣቃሊዕሉ ከም ትሪእዎ ዘለኹም ኣነ ኪሮስ ከም ዝበላ ይፈለጥኩ ነይረ ምስጢራዊ ኤርትራዊ ሰሚዕዎ ዘይፈልጥ ኣነ ጥራይ ክንደይ ቪድዮ ገይረ ኣለኹ ብዛዕባ እዚ ጉዳይ እዚ ስለዚ ንኤርትራ ከም ዘይፈልጥዋ በዚ ካ ትፈልጥ ኤርትራ ከይፈለጡ እዮም ዝቃለሱ ዘለው እዚ ፕሮጀክት እዚ 2-3 ግዜ ኣነ ተዛሪበሉ ኣለኹ ኣነ ንባዕለይ ፈልጦ ነይረ ግን ካብ ዝፈልጦ ጥራይሲ 2 ዓመት 3 ዓመት ብዛዕባ እዚ ተዛሪበ ኣለኹ ስለዚ በዓል ኪሮስ እዚ ኩሉ ክቃወሙ ከለዉ ነዚ ኣይፈልጥዎን እዮም ነይሮም እዚ ስሩዕ ነይሩ ተቃውሞ ንዕኖ ስለዚ ብፕሬዚደንት ኢሳያስ ዝውነን ደቂ ኣንስትዮ ካብ ካል ሃገር ድመፃ ኢለ ቤንጌር እንዳያትዋ ነይረን ፍሉይ ኤርፖርት ኢትስ ክሬዚ ማን ኣብ ኤርትራስ ያይ ከምዚ ነገር እናተገበረስ ሰብ በዓል እስኻ ከይሰማዕኩሞ ፀኒሑ ኢለ ተገሪማ ኣነ ዝኾነ ከም ትሪእዎ ዘለኹም እቲ ሚድያ ዝዛረቦ ኣይስእን እዩ እቲ ዘረባ ድማ ኩሉ ግዜ ስለዘይውዳእ ኣነ መን ተዛሪቦ ኣይሰማዕኩ ኣይፈለጥኩን ነይረ ኣብ ዝሓለፈ ቪድዮ ገይረ ነይረ ኪሮስ ምዃኑ ግን ሕጂ ፈሊጠ ድሮ ዜና ኮይኑ ኣሎ እዚ ፕሮጀክት እዚ ፅገናታት ተገይሩ ኣብ ስራሕ ንክውዕል ተስፋ ንገብር من دكتور مدحني دما دقف حبولي نابلكون ايلو مارس ابز خدي مزياغ قتفكم انا يبقوزن كمان نصا انا تلقالوري مع سكوين واسا تفالين كان بخاب برات مفراسا سعر كايرو بخاب وشتن قدرت حقنات كعبي انا بتحبن انت حدا للبي انا كلونات كعبي انا تكرم يقولون ابسح انا قواسي كمان بسح انت اريتراوي انا سببا مرحاوي انا تكرم يقولون ابسح انا قواسي كمان بسح